قال እግዚአብሔር ብዛዕባ ሓደ ነገር ክንሪና ኣምላኽ ይመስገን ብቀዳማይ ዝተምሃርናዮ ቃል ኣምላኽ ነይሩ እግዚአብሔር ይመስገን ንሱ ድማ ቃል እግዚአብሔር ነዚ ዓመት ዝኸውን እዩ ማለት እዩ ብኡ ቀፂለ ክኸይድ ደስ ይብለን እግዚአብሔር ይመስገን ቃል ኣምላኽ ዘይጽገብ እዩ እግዚአብሔር ይመስገን ስለዚ ዒስራ ጥቕስታት ነዚ ዓመት ዝኸውን ብቀዳማይ ርኢናያ ነርና ገሊአን ማለት እዩ ኣምላኽ ዝተመስገነ ይኹን ናይ እግዚአብሔር ቃል ብርሃን እዩ ኣምላኽ ኢሉ ናይ ዕብራውያን ጸሓፊ ብዙሕ ሰዓን ብዙሕ መገድን ነቦታትና ብምንታይ ተዛሪብዎም ኢሉ በኣፍ ነቢያት ገይሩ ተዛሪብዎም ኢሉና ኣምላኽ ይመስገን ንዓና ግን ኣብዚ መወዳእታ ዘመን ብምንታይ ተዛሪብና ኢሉ ብወዱ ገይሩ ኢሉ እግዚአብሔር ይመስገን ወዱ ናይ ምንታይ እዩ ማለት እዩ ናይ ቲ ዝተዘርበ ቃል ወይ ከዓ ናይ ዝዝረብ ዝነበረ ቃል ስጋ ወይ ከዓ ስብእነት እዩ እግዚአብሔር ይመስገን ተፈጻምነት እዩ ኣምላኽ ዝተመስገነ ይኹን ኣብ ቃል እግዚአብሔር ናይ ወዱ ምስሊ ኢኻ ትርኢ ማለት እዩ እግዚአብሔር ይመስገን ቃል ኣምላኽ ከተንብብ ከለኻ ከምዚ ኢሉ ማለት እዩ ነቲ ቃል ከንብብዎ ከለውሲ ኣይተኸፍተሎምን ነይሩ ኢልዎም ብዛዕባ እስራኤላውያን ክዛረብ ከሎ ጳውሎስ እንታይ ይገብረሎም ነይሩ ኣይተኸፍተሎም ነይሩ በቃ ከንብብዎ ከለውሲ ምስቲ ቃል እግዚአብሔር ኮሚኒኬት ገብሩ ኣይከኣሉን ማለት እዩ ወዱ ኢየሱስ ክርስቶስ ኣብ ሓድሽ ኪዳን ምስ መፀ ግና ነቲ መጋረጃ እንታይ ገይርዎ ይብለና ከፊትዎ እግዚአብሔር ይመስገን ስለዚ ከፈቶ ድማ ኣብ ቃሉ እንታይ ንመን ኢና ንርኢ ንወዱ ኢና ንርኢ እግዚአብሔር ይመስገን ቃል ኣምላኽ ከተንብብ ከለኻ ቃል እግዚአብሔር ክሰምዕ ከለኻ ንኢየሱስ ክርስቶስ ዘርእካ ቃል እዩ እግዚአብሔር ይመስገን ንዑ ደይትሪኦ እንተለኻ ግን ኣምላኽ መጋረጃ ይኽፈተልና ማለት እዩ እግዚአብሔር ይመስገን ቃል እግዚአብሔር ኣብ ጸልማት ዘብርህ ብርሃን እዩ እግዚአብሔር ይመስገን ናይ ሰባት ጸልማት ብምንታይ ዝበርህ በቃል እግዚአብሔር ይዝበርህ ምክንያቱ ኢየሱስ ክርስቶስ እንታይ ገይሩ ኢልና ንሱ ምስሊ ናይ መን ኢሉ ምስሉን ግርማኡን ክነሱ ኢሉ ወይ ከዓኒ ንሱሲ ነጸብራቕን ምስልን ናይ መን እዩ ናይ እግዚአብሔር እዩ ኣምላኽ ይመስገን ቶማስ ሓደ ግዜ ወረጃ ዝመስል ዘረባ ሓቲትዎ ማለት እዩ ኩሉ ነጊርካናሲ ንኣቦ ጥራይ ኣርኣኻናን ኢልዎ ማለት እዩ እዚ ኩሉ ዝተዛረብኮሲ ከንቱ እዩ ነይሩ ማለት ኢልዎ ኣነ እኮ መን ኢልዎ ኣነ ናቦን ሓደ ኢና ኢልዎ እግዚአብሔር ይመስገን ስለዚ ኢየሱስ ክርስቶስ ነቦ ከም ዘለዎ ዘንጸባርቕ እዩ ቃሉ ከዓኒ ንኢየሱስ ክርስቶስ ከም ዘለዎ ዘንጸባርቕ እግዚአብሔር ይመስገን ናብ ቃሉ ክትርኢ ከለኻ ካብቲ ቃሉ ዝመጽእ ብርሃን ንጸልማትካ የብርሆ እዩ እግዚአብሔር ይመስገን ስለዚ ቃል እግዚአብሔር ኣብ እንታይ ዘብርህ ብርሃን እዩ ኣብ ጸልማት ዘብርህ ብርሃን እዩ እቲ ኣብ ጸልማት ብርሃን ይብራህ ዝበለ ኣምላኽ ኢሉ ቃል እግዚአብሔር እቲ ኣብ ጸልማት ብርሃን ኢሉ ዝኣዘዘ ይብለና እንታይ ማለት እዩ ጸልማት ምስ ረአየ እግዚአብሔር እንታይ ይበሎን ደስ ኣይበሎን ስለዚ እንታይ ኢሉ ጸልማት ኣብ ጸልማት እንታይ ይኹን ኢሉ ብርሃን ይብራህ ኢሉ ማለት እዩ እቲ ንመጀመርታ ንምድሪ ክፈጥራ ከለውን ይብለና ኢሳይያስ 47 ጸልማት ክትከውን ኣይፈጠራን እዩ እግዚአብሔር ካብ መጀመርቱ እንታይ ይገብርኒ ማለት እዩ ጸልማት ኣይፈጥርኒ ማለት እዩ ኣብ ጸልማት ግን እግዚአብሔር ኩሉ ግዜ እንታይ ዝብል ብርሃን እዩ ዝዛረብ ብርሃን እዩ ዝቀድድ ኣምላኽ ይመስገን ኢሳይያስ ምዕራፍ 3 ከምኡ ኢሉ ኣሎ ጸልማት ኣብ ህዝብታት ጠቓ ኣብ ህዝብታት ክወርድ ኢሉ ንስኺ ግና እንታይ ግበር ኢሉ ተንስኢ ብርሂ ኢሉ ማለት እዩ እግዚአብሔር ይመስገን ቃል ኣምላኽ ንዓና ዝዛረበና እንታይ እዩ ብርሃን እዩ ወይ ከዓ ጽቡቕ መልእኽቲ ጥራይ ዘለዎ እግዚአብሔር ይመስገን መጽሓፍ ቅዱስ ከተንብብ ከለኻ እግዚአብሔር ኣብ ብዙሕ ጸልማት ኣብ ብዙሕ ሽግር እንታይ ይዛረብ ብርሃን እዩ ይዛረብ በቃ እግዚአብሔር ናይ ብርሃን ኣምላኽ እዩ እስራኤላውያን ሓጢኣት ገይሮም ሓደ ግዜ ተሰዲዶም ናብ ባቢሎን ማለት እዩ ሓር ክስደዱ ከለዉ ናብዮም ዝኸዱ ነይሮም መማረኺኦም ነይሮም ማለት እዩ ተማሪኾም ክኸዱ ከለዉ ግና እግዚአብሔር ብኤርምያስ ገይሩ ሓደ ቃል ሂብዎም ማለት እዩ ኣነ ዝሓስበልኩም ሓሳብ እንታይ ኢልዎም ሓሳብ ጽቡቕ ሓሳብ ሰና ኢልዎ መፈጸምታን ተስፋን ዘለዎ እዩ ፊውቸርሲ ዘለዎ እዩ ናቱ ደስቲንሲ ኣቢሉ ቢሉ ኣጥበልቢሉሲ ናብ ጽቡቕ ነገር ዘውድቕ ኢልዎም መጨረሻ ስለዚ እግዚአብሔር ብርሃን እዩ ዝዛረብ ነዚ ብርሃን እዚ ምቕባል ብጣዕሚ የድልየና ማለት እዩ እግዚአብሔር ይመስገን ስለዚ እቲ ኣብ ጸልማት እንታይ ዝግበር ብርሃን እንታይ ዝግበር ብርሃን ይብራህ ዝበለ ኣምላኽ ኢሉ እግዚአብሔር ይመስገን እግዚአብሔር ግና ብምንታይ ዘብርህ በቃሉ እዩ ዘብርህ ኣምላኽ ይመስገን እግዚአብሔር ብምንታይ ዘብርህ በቃሉ እዩ ዘብርህ ማለት እዩ ሓደ ግዜ ኣብ እስራኤል ነቢ ስኢኖም ራእይ ስኢኑ
ተሳይኑ በቃ ናይ ኣምላኽ ነገር መገዲ ዘብርሃሎ ማብሳኣኑ ለግዜ እቶም ነቲ ቃል ኣምላኽ ዝሓዙ ውሕዳት ሰባት ግና ብርሃን ነይርዎም ጸልማት ኣብ ዝነበረሉ ግዜ በዚ እንዳ ዘካርያስ በዚ እንዳ ሃና ጓል ፋኒኤል ገለ ኣብ ገለ ቦታታት ግን እንታይ ይገብር ነይሩ ብርሃን እግዚአብሔር ይበርህ ነይሩ ማለት እዩ ነዚ ብርሃን እዚ ኸዓኒ ጎይታ ናብ ምንታይ ወሲድዎ ናብ ኩሉ ህዝቢ ኣምፂዎ ማለት እዩ እግዚአብሔር ይመስገን ቃል ኣምላኽ ክነግረና ከሎ ከምዚ ኢሉ ብምኽሪ ረሲኣን ዘይመላለስ ኢሉ ኣብ መገዲ ሓጣን ዘይቆም ኣብ መንበር መላገጽቲ ድማ ዘይቅመጥ ብሕጊ እግዚአብሔር ዳ እንታይ ዝገብር ኢሉ ዝፍሳሕ ነቲ ሕጉ እውን እንታይ ዝገብሮ ኢሉ ለይትን መዓልትን ዝመራምሮ ይብለና ኣምላኽ ይመስገን ስለዚ እንታይ ዝነግረና ደሎ ኣብዚ ቦታ እዚ ቃል እግዚአብሔር ሰብ ክሪኦን ክጥምቶን ከሎ ካብኡ ዝበፅእ ብርሃን ኣሎ ማለት እዩ ነቲ ሕጉ እንታይ ዝገብሮ ኢሉ ለይትን መዓልትን እንታይ ዝገብሮ ዝምርምሮ ኢሉ ወይ ከዓ ዘይትን መዓልትን ዝመራምሮ ንሱ ኢሉ ሽዑ እንታይ ዝገብር ኢሉ ኩሉ ግዜ እዩ ዝፈሪ ኢሉ እግዚአብሔር ይባረኽ ቃል እግዚአብሔር ዝሓዘ ኩሉ ግዜ እንታይ ዝገብር ኩሉ ግዜ እዩ ዝፈሪ ኩሉ ግዜ ኣሰት እዩ ሊያቢሊቲ ኮነን ማለት እዩ ኩሉ ግዜ ኣብ ከባቢኡ እንታይ እዩ ጨና እዩ ኩሉ ግዜ ኣብ ከባቢኡ እንታይ እዩ መዓዛ እዩ እግዚአብሔር ይመስገን ኩሉ ግዜ ኣብ ከባቢኡ ንምጽንናዕን ንምትንሳእን እዩ ኣምላኽ ይመስገን ኣቲ ጸላእተይ ኣብ ጸልማት እኳ ተተቐመጥኩ ኢሉ እግዚአብሔር እንታይ ኢሉ ብርሃነ ኢሉ ዘይገድስ ሲርኩምስታንስ ማለት እዩ እቲ ኩነታት ብዘይገድስ ናይ እግዚአብሔር ቃል ኣብ ዘለዎ ኩሉ ግዜ እንታይ እዩ ብርሃን እዩ ኣምላኽ ይመስገን ስለዚ እንታይ ይብለና ኣሎ ነቲ ሕጉ ከዓ እንታይ ዝገብሮ ኢሉ ለይትን መዓልትን ዝመራምሮ ምስቲ ቃል ኮሙኒኬት ዝገብር ምስቲ ቃል ዝተዋሃደ ነቲ ቃል ዝጥምቶ ናብኡ ዝጥምቱ ይብለና ቃል እግዚአብሔር እንታይ ይገብሩ እዮም ገጾም ከዓ እንታይ ይገብርን እዩ ኣይሓፍርን እዩ ኢሉ ኣምላኽ ይመስገን they will never be offended ኢሉ እቲ ካብ እግዚአብሔር ዝተጸበይዎ ትጽቢት ከንቱ እንታይ ኣይከውን እዩ ከንቱ ኣይከውን እዩ ዝብለና ኣምላኽ ይመስገን ስለዚ ነቲ ሕጉ ለይትን መዓልትን ዝመራምሮ ሰብ እንታይ እዩ ብፁዕ ኢሉ ንሱ ከምቲ ኣብ ወሰን ወሓዝማይ ዝተተኽለት ኢሉ ሪኢኹም ኣብ ወሰን ወሓዝማይ እንድሕር ዘይተተኺሉ ኣብ ግዜ ክረምቲ ጥራይ እዩ ዝፈሪ ማለት እዩ ኣብ ወሰን ወሓዝማይ እንተኾይኑ ግና ዓመት ሙሉእ ስለ ማይ ሰቲ ኩሉ ግዜ እዩ ዝፈሪ ማለት እዩ ንሱ ከምንታይ ኢሉ ከምቲ ኣብ መሮር ዘሎ ይበለን ከምቲ ኣብ ግራት ዘሎ ይበለን ንሱ ኣብ ወሰን ወሓዝማይ ዝተተኽለ እዩ ኦም ከምኡ ኢሉ ፍሪኡ ከዓ እንታይ ዝገብር ኢሉ ሲዝናሊ ይህብ ኢሉ እግዚአብሔር ይመስገን ጎይታ ብዛዕባ ዝኽዛረብ ከሎ ከምዚ ኢሉ መንግስቲ ኣምላኽ ኢሉ ዝተማሃረ ሰብ እንታይ ይጋለዎ ኢሉ ክልተ ዓይነት መዝገብ ኣለዎ ኢሉ ሓድሽ መዝገብ ኣለዎ ብሉይ ኣለዎ ካብ ተመክሮ ይሰነፈን ካብ ፋሽን ከዓ ይተረፈን ማለት እዩ ሓድሽ ዝኾነ ኣብዴት ዝኾነ ናይ እግዚአብሔር ነገር ኣለዎ ካብ ኣምላኽ ዝኾነ ሓድሽ ነገር ክንስእን ከለና ናብ እግዚአብሔር ምቕራብ የድልየና ኣሎ ማለት እዩ ብርሃን እግዚአብሔር ካብ ህይወትና ኣርሒቕናዮ ኣለና ማለት እዩ ስለዚ ናይ እግዚአብሔር ብርሃን ከዓ ንኣምንታይ ኢኻ ትረኽቦ ኣብ ቃል ኢኻ ትረኽቦ ማለት እዩ እግዚአብሔር ይመስገን እግዚአብሔር ንሰብ እንታይ ኢሉ ይኽሉ ወዱ ኢየሱስ ክርስቶስ ኢሉ ይኽሉ ብሓድሽ ኪዳን እዚ ማለት ከዓኒ ቃል እዩ ጎይታ ከምዚ ኢሉ ንሱ ኣብ ምንታይ ብርህ ነበረ ኢሉ ብርሃን ህይወት ነበረት ኣብኡ ኢሉ ኣብ ጸልማት ከዓ እንታይ ይገብር ነይሩ ጸልማት ከዓኒ ኣይሓዞን ኢሉ ወልሓንቲ ደው ከብሎ ኣብ ዘይከኣለሉ ግዜ ነይሩ ማለት እዩ እግዚአብሔር ይመስገን ቃሉ እንድሕር ዳ ሒዝካ ደው ከብለካ ዝኽእል ጸልማት የለን ማለት እዩ ቃሉ ኣብ ጸልማት ዘብርህ ብርሃን እግዚአብሔር ዝተመስገነ ይኹን ነቲ ሕጉ ለይትን መዓልትን ዝመራምሮ ሰብ ብፁዕ እዩ ምስ በለ ንሱ ኣብ ወሰን ወሓዝማይ ተተኽለጦም ህይወት እዩ ምስ በለ ሽዑ እንታይ ኢሉ ዝገብሮ ኩሉ ከዓ እንታይ ይገብሮ ኢሉ ይሰልጦ እዩ ኢሉ መገዲ ሓጣን ግና ከምኡ ይኮነን ኢሉ እግዚአብሔር ንመገዲ ጻድቃን ጥራይ ዝፈልጣ ኢሉ እግዚአብሔር ይመስገን ንሱ ከምቲ ንፋስ ዝብትኖ ቡቕቡቕ እዩ ይብለና ማለት እዩ ብዛዕባ ናይ ቅዱሳን መገዲ ብዛዕባ እቲ ቃሉ ለይትን መዓልትን ዝምርም ግን እግዚአብሔር እንታይ ይገብሮ እዩ መገዲ ይፈልጦ እዩ ማለት እዩ ኣብ ከመይ ኩነት ኣለዎ ብዘይገድስ እንታይ ይገብሮ ኣነ ዝሓስበልካ ሓሳብ ሰናይ እዩ ዝብሎ ማለት እዩ መፈጸምታን ተስፋን ኣለዎ ኢሉ ተስፋ ኣለዎ ፊውቸር ኣለዎ ማለት እዩ ጽቡቕ መፈጸምታ እዩ ዘለዎ ኢሉ ዘይጽቡቕ ክመስል ይኽእል እዩ ግን እንታይ እዩ ኣብ መጨረሽኡ ግና ጽቡቕ እዩ እግዚአብሔር ዝሓስቦ ሓሳብ እንታይ እዩ ኩሉ ግዜ ሓሳብ ድሓኒ ማለት እዩ ስለዚ ኩነታትካ ኣይኮነን ዘገድሶ እግዚአብሔር ሪኢኹም ኣብ ጸልማት እግዚአብሔር እንታይ ዝዛረብ ብርሃን ዝዛረብ እቲ ኣብ ጸልማት ብርሃን ይብራህ ዝበለኮ ጸልማት እንተዘየለ እግዚአብሔር ብርሃን ምእዛዝ እውን ኣየድልዮን እዩ ማለት እዩ ኣብ ጸልማት ዘበለ ኩሉ ግን እግዚአብሔር እንታይ ይብል ብርሃን እዩ ኢሉ ይዛረብ ማለት እዩ እግዚአብሔር ይመስገን ስለዚ ኩሉ ግዜ ብምንታይ ዓይነት ኢንፎርሜሽን እንታይ ዓይነት ኒውስ ንገዛእ ርእስኻ ሰራውንድ ትገብራ ወይ ከዓ ትኸባ ኣገዳሲ ማለት እዩ ትኽክለኛ ዝኾነ ሓበሬታ ቃል ኣምላኽ እግዚአብሔር ይመስገን በቃል ኣምላኽ ሓበሬታ ዝመልአ እዝኒ እንታይ ዝጎስዕ
እምነት ይዝጎስዕ እግዚአብሔር ይመስገን ንኽእላይና እዩ ዝብል በቃ ንህይወት ብካሬጅ ወይ ድማ ብትብዓት እምበር ብፍርሂ ኣይገጥሞን እዩ እግዚአብሔር ይመስገን ድሕሪናዮም ካብቶም 10 ክልተ ሰለይቲ ድኸዱ እቶም 10 እቶም ክልተን ፍልልዮም ኣብ ረኣዮም ጥራዩ ግን ቅድሚ ረኣዮም ግና እቶም ክልተ ሰባት ሓደ ካብኣቶም መን ነይሩ ኩሉ ግዜ ባርያ ሙሴ ነይሩ ኣብ ከባቢ ናይ ሙሴ ዝነብር ንገዛእ ርእሱ ብቃል እግዚአብሔር እንታይ ዝገበራ እዩ ዝኸበባ ሰብ ነይሩ ማለት እዩ እግዚአብሔር ይመስገን ቃል እግዚአብሔር ካ እንታይ ይብል እምነት ካብ ምንታይ ኢሉ ዝሰምዕ መንፈስ ናይ ሰብ እዩ እዚኣ ስምዑለይ ናይ ሰብ መንፈስ እንታይ ኣለዎ እዝኒ ኣለዎ ናይ ሰብ መንፈስ እንታይ ይገብር ቃል እግዚአብሔር ምስ ሰምዐ ግራስፕ ይገብር ወይ ከዓኒ ይቕበል ኣምላኽ ይመስገን ጎይታ እንታይ ይብለና ብመንፈሱ ገይሩ ድማ እንታይ ገይርዎ ግራስፕ ገይሩ ወይ ከዓኒ ከም ዝብለና እንታይ ይብሉ ከም ዝነበሩ ምስ ተዘራረቡ ኣይኣመኖምን ብልቦም ለና ምክንያቱ ንሱ ብመንፈሱ ገይሩ እንታይ ስለ ዝገበሮ ሰንስ ስለ ዝገበሮ ማለት እዩ እግዚአብሔር ይመስገን ናይ ሰብ መንፈስ እምበዓር ቃል እግዚአብሔር ክረክብ ከሎ እንታይ ዝገብር ከምዚ ኢሉ ቃል እግዚአብሔር ከምቲ ሕዋስ ዘይብል ከምቲ ሕጂ ከምቶም ሕጂ ዝተወልዱ ነቲ ሕዋስ ዘይብሉ መንፈሳዊ ፀባ እንታይ ግበርዎ ኢሉ ባሃግዎ ኢሉ ሕጂ ሓደ ቆልዓ ፀባ ምስ ተወልደ ከመይ ገይሩ ይሃሮምሮም ዝብል መን ከይርእዮ ብጣዕሚ ዝገርም መን ከይምህሮ ሕጂ መንፈስና ከዓኒ ልክዕ ናይ እግዚአብሔር ቃል ክረክብ ከሎ ቀልጢፍ እዩ ነቲ ናይ እግዚአብሔር ቃል ዝቀባበሎ ማለት እዩ ኣምላኽ ዝተመስገነ ይኹን ስለዚ እዞም ሰባት እዚኦምን እንቲኦምን ፍልልዮም እንታዮም እንድሕሪልና መንፈሶም ቀልጢፎም ንቃል እግዚአብሔር ቦታ ዝሃቡን ዝተቐበሉን እዮም ማለት እዩ እቲኦም ሓደ ግና በቃ አንኢንቴንሽናል ብዘይ ዕላማ ዝመላለሱ ዝነበሩ እዮም ማለት እዩ በዚ ንኸይ ተበልዎም በዚ ይኸዱ ሎሚ ከምዝቲ ኮይኑ ሎሚ እንድሕር ዳጥሜት ኣሎ ፅባሕ ማና እንተወሪዱ እግዚአብሔር ግና ኣብ ነፍሲ ወከፍ ስቴፕስ እንታይ ኣለዎ እዩ ማለት እዩ ኣብ ፀፅባሕ ሓድሽ ነገር ኣለዎ ማለት እዩ ክሰድድ ከሎ ከዓኒ ብዕላማ ይሰድድ እግዚአብሔር ይመስገን ስለዚ በየነ ዓይነት ኢንፎርሜሽን ይምላእ ብጣዕሚ ኣገዳሲ ማለት እዩ እግዚአብሔር ይመስገን ብዙሕ ግዜ ቤተ ክርስቲያን ዝፃረረ ሓይል እንተሎ እንታይ እዩ ንቤተ ክርስቲያን ሴሬሞኒካል ወይ ድማ ናይ ባህሊ ክገብራ እዩ ዝፍትን ፀላኢ ማለት እዩ ሪኢኹም ሓደ ግዜ ንጎይታ ከምዚ ኢሎም ሓቲቶሞ እዛ ቤት መቅደስ እዚኣ ሲ ኢሎሞ ትፈልጥ ዲኻ ክንደይ ዓመት ከም ዝወሰደት ኢሎሞ ክንደይ ዓመት ክትስራሕ ከም ዝወሰደት ካብተን ዝነበራ 3 ቤት መቅደስ እታ ዝበለፀትን ዝዓበየትን ናይ ሄሮዶስ እያ ሄሮዶስ ካብ ተቐዳመይቲ ሰሎሞን ሰሪሕዋ ምሽ ተኻለይቲ ከመን ሰሪሕዋ ዘሩባቤል ሰሪሕዋ ተሳልሰይቲ ከዓኒ ሄሮዶስ ሰሪሕዋ ማለት እዩ ሕጂ ካብዘን 3 እንታ ዝዓበየት ውቅብቲ ገይሩ 42 ዓመት ዝወሰደ ገይሩ እንታይ ገይርዋ ሰሪሕሎም ማለት እዩ ሕጂ በቃ በዚኣ እንታይ ገይሮም በዚኣ ተፀናኒዖምን ተሓጉሶምን ማለት እዩ በቃ ደስ ኢልዎም በዚኣ ተፀናኒዖም ኮፍ ኢሎም ነይሮም ማለት እዩ ትዝገርም ግን ቃል እግዚአብሔር ግና ኣይነበረን ኣብቲ ቦታት ቃል እግዚአብሔር ግና ኣበይ ዝመጽ ነይሩ ኣብ በረኻ ዮሐንስ መጥምቕ ኣብ ዝነበረሉ ዝመጽ ነይሩ ቃል እግዚአብሔር ግና ነታ ሃና ጓል ፋኒኤል ትበሃል ኣብ ቤት መቅደስ ኩሉ ግዜ ብጾምን ብጸሎትን ኣምላኽ ተገልግሎ ዝነበረት ናብኣ ዝመጽ ነይሩ ቃል እግዚአብሔር ግና ነቲ ምድሓኑ ከይረኣኻሲ ኣይትእርነብኒ ኢኻ ዝተባሃለ ሳይሞን ወይ ከዓ ስምዖን ናብኡ ይመጽ ነይሩ ማለት እዩ ቃል እግዚአብሔር ናብቲ ውቁብ ቦታ ኣይኮነን ዝመጽ ነይሩ ማለት እዩ ቃል ኣምላኽ ከምኡ ይብለና ህዝበይሲ ምንታይ ዝጠፍእ ኢሉ ሰኣን ፍልጠት እዩ ሕጂ ቃል ኣምላኽ ኣይንገርን ነይሩ ኢልና ክንሓስብ ኣይንኽእል ኢና ኣብቲ ዝነበረ ቤት መቅደስ ንገር ነይሩ እምበር ሰንበት እናንበብዎ ይብለና ሰንበት እንታይ እንዳገበርዎ እናንበብዎ እቲ ፅሑፍ ፍርዲ ባዕሎም እዮም ፈፂሞሞ ኢሉ እናንበብዎ ስለዚ እንታይ ማለት እዩ ነዚ ቃል እዚ ቶም ዘንብብዎ ዘለዉ ኪንኡ ዝሓልፍ ንፀልማት በሲዑ ዝኸይድ ኪኖ ሴሬሞኒ ዝኾነ ናይ እግዚአብሔር ቃል ክጭብጡ ይከኣሉ ኣዩ ናይ እግዚአብሔር ቃል እንታይ እዩ ኪኖ ናይ ሰብ ስጋ እዩ ኪኖ ናይ ሰብ ነፍሲ እዩ ኣብ ውሽጢ መንፈስ ኢኻ ዝሰጥም ኢሉ ናይ እግዚአብሔር ቃል ቃል ኣምላኽ እንታይ ኢሉና ህያውን መስለጥን ኢሉ መስለጥን እንታይ እዩ ህያዊ ኣክቲቭ በቃ ኩሉ ግዜ እዩ ዘሎ ካብ ክልተ ዝኣፉ ዝበልሕ ከዓ ሰይፍ ኢሉ እግዚአብሔር ይመስገን እዚ ከዓ እንታይ ዝጨድድ ኢሉ ኩሉ ይጨድድ ዓፅሚ ስጋ
جمات نزغول حليفو أب انتاي زاتيلو أمونغ حساباتن محلانن زلو انتاي زقبر آتيو أب intuition آتي زفرديلو حج قال እግዚአብሔር سؤالك اتحزن نغرا يكونن مالتي وشطخا سنطيقو نوشطخا كاتو زخل برهان እግዚአብሔር ይመስገን ስለዚህ ሁሉ ጊዜ እናተነግሩ ሆለው እቲ ህዝብ እንታይ ይገብር ነይሩ ነቲ ቃል አምላኽ እንዳሰምዐ እቶም ዘንብቦ እናንብቦ ሆለው ግና ይጠፍኡ ነይሮም ነቲ ጽሑፍ ፍርዲ ይፍጽሞ ነይሮም ይልና ሓደ ሰብ ንአምላኽ ዝደልን ተሎ ኢሉ ናይ ዕብራውያን ጸሓፍ ግን ነቶም ናብኡ ዝመጹ ኻኒ ዓስብ ከም ዝህቦምን ከአምን ይግባእ ኢሉ እግዚአብሔር ዝደሊ ብልቡ ጀንዊን ግን እግዚአብሔር ብዘበለ ቢሉ እንታይ ይገብረሉ ይርከበሉ ማለት እግዚአብሔር ይመስገን ብዙሓት ናይ አምላኽ ሰባት ኣብቲ ግዜቲ ንአምላኽ ዝደልይዎ ነይሮም እዮም ነፍሶ ክፎም ከዓኒ በብቲ ዘድልይዎ ከዓኒ ተራኺብዎ ማለት እዩ ዘኬዎስ ድበሃል ኣብታ ዘለዋ ቦታ ኮይኑ ሓጢኣት እናገበረ መዓስ ምድሓን ዝረክብ እዚ ዝዓመፅኮስ እንታይ ኮን ፍርደይ ይብል ነይሩ ጎይታ በፂሕዎ ንዑ ነታ ደም ዛሕዛሕ ዝብላ ዝነበረ ሰበይቲ እዚ ናተይ ጉዳይሲ ተፈቲኑ ብኩሉስ ተወዲ እዩ ናይ ሰማይ ነገር ዳ ይምፃእ ትብል ምስ ነበረት ትክክለኛ ዝኾነ ራይት ኢንፎርሜሽን መፂዋ ብልባ እንታይ ብለና ሽዑ እንድሕር ዳ ተንኪፈሲ ካውየ ኢላላ እሞ ኢሉ እግዚአብሔር እንታይ ይገብር ማለት እዩ ቦታን ግዜን ኣይክልክሎን እዩ ነቲ ጀንዊን ነቲ ትክክለኛ ብሓቂ ዝደልዮ እንታይ ይገብር ይርከብ እዩ እግዚአብሔር ይመስገን ምክንያቱ እንታይ ኢልና ሓደ ናብ አምላኽ ዝመጽእ አምላኽ ከም ዘሎ ነቶም ናብኡ ዝመጹ ከዓኒ ዓስብ ከም ዝህቦም እንታይ ይገብር ከአምን ይግባእ ኢሉ ቀርኔሌዎስ ዝበሃል ሰብኣይ ኩሉ ግዜ እንታይ ይገብር አምላኽ እንተተቀበሎ ይፍለጥኒ እዩ ትዘሎ አምላኽቲ በቃ ንኹሉ ዝገዝእ ኢሉሲ ምጽዋት ይህብ ነይሩ ይብለና ጸሎት ካ ይጽሊ ነይሩ ናበየናይ አምላኽ ይጽሊ ነይሩ we don't know ግን እግዚአብሔር እንታይ ይብለና ጴጥሮስ ከምዚ ኢሉ ተዛሪቦ ኣብ ገጽ ኣብ አምላኽ ሲሉ ኩሎም ንዑ ዝደልዩ ዘበሉ ኩሎም እንታይ ይገብረሎም ኢሉ ኣብ ገጽ አምላኽ ኣድልዎ ከም ዘለሲ ሕጂ የፈሊጠ ኢሉ ሓድሽ ምግላጽ ረኺበ ምክንያቱስ ኣነሲ ከምዚ ናይ አይሁዳው ጥራይ ድርከበሉ ዝመስለኒ ነይሩ ኢሉ ሓስብ ነይሩ ማለት እዩ ሕጂ ግን እንታይ ኢሉ አምላኽ ዝደሊ ዘሎ ዘበለ ኩሉ ኢሉ ንአምላኽ ዝደሊ እንታይ ይገብረሉ ኢሉ እግዚአብሔር ንዑ ዝኸውን ቃል ይልእከሉ እግዚአብሔር ይመስገን ቃሉ ልኢኹ እንታይ ይገብሮም ኢሉ ፈወሶም ኢሉ አምላኽ ዝተመስገነ ይኹን ስለዚህ ዝዓመት እዚ ብብርሃን ቃል እግዚአብሔር ክንወጾይና አምላኽ ዝተመስገነ ይኹን ናይ እግዚአብሔር ቃል እንታይ ስለ ዝኾነ ብርሃን ስለ ዝኾነ አምላኽ ይመስገን ቃል አምላኽ ዝተመገበ ሰብ ኩሉ ግዜ የጉላዕል እዩ ኩሉ ግዜ ይዝፈሪ እግዚአብሔር ይመስገን ኩሉ ግዜ ካ እንታይ ይገብር ጸልማት ከዓኒ ሕዞኒ አምላኽ ዝተመስገነ ይኹን ይኹም ሓደ ካብቲ ንቤተ ክርስቲያን ቻሌንጅ ዝገብራ ኣብዚ ዘመኑ እናቱ ዝኾነ ብድሆለዎ ማለት እዩ እናቱ ዝኾነ ብድሆለዎ ማለት እዩ ሕጂ ከዓ ምናልባት ኣብዚ ዝነብሮ ዘለና ዓዲ ንመንእስያት ሕቶ ዝኾኖም ኣሎ ማለት እዩ ሓቀይዶ ሰብሲ ከምዚ ካልእ ዓይነት ጾታ ኮይኑስ ክውለድ ይኽእል ዶ ኢሎም ሕቶ ጀንዊን ልይሓቱ ኾዮም ማለት እዩ ሪኢኹም እቲ ጸልማት ዝበስዕ ቃል አምላኽ ምስቲ መንፈሳዊ ጸልማት ተዋጊኡ ፍረ ዝፈሪ ቃል አምላኽ ሒዝካ እንተዘይኮንካ ስኢልካ ክትነግሮም ኣይትኽእልኒ ኢኻ ማለት እዩ ብምንታይ ኣርግዩ ክትገብር ትኽእል ወይ ብምንታይሲ ብርሃን ናይ እግዚአብሔር ብጣዕሚ ወሳኒ እዩ ሕዋተይ አምላኽ ይመስገን ጸልማት በሲዑ ዝኸይድ ናይ እግዚአብሔር ብርሃን እዩ ኣብ ዓድና ብዙሕ ጸገማት ስለ ዘይነበረ ቃል አምላኽ ከም ዝብለና ባይዘወይ ኣብቲ ሓጢኣት ዝዓዘዞሲ ኣብኡ ናይ እግዚአብሔር ጸጋ እንታይ ይገብር ኢሉ ይዓዝዝ ኢሉ ምክንያቱ ነቶም ትርፊ ጸጋን ውህበት ጽድቅን ተቐበሉ ኢሉና ቃል አምላኽ ረእዩ ኣብ ህይወት እምብዛ እንታይ ይገብሩ እዮም ኢሉ ብኡ ገይሮም በየናይ በቲ ጸጋቲ ገይሮም እንታይ ክገብሩ እዮም ኢሉ ክገዙ እዮም ሩል ክገብሩ እዮም ኢሉ ሕጂ እግዚአብሔር ኣብ ነፍሲ ወከፍ ብድሆ ንዑ ዝኸውን ጸጋ ኣለዎ ኤፌሶን ምዕራፍ 3 ከምዚ ይብለና ማለት እዩ በታ ማሕበር ገይሩሲ ኢሉ ረእዩ በኣኻ ገይሩ ማለት እዩ ነቶም ኣብ ሰማያት ዘለዉ ሽመታትን ስልጣናትን ኢሉ እንታይ ገብሮም ኢሉ ሓይሉ ምእንታን ከርእዮም ኢሉ በታ እንታይ ዝኾነ ጥበቡ በታ ብዙሕ ዝዓይነታ ጥበቡ ኢሉና 3:10 ኤፌሶን ተውፂኻለይ ጽቡቕ ነይሩ እግዚአብሔር ይመስገን ናይ እግዚአብሔር ጥበብ እንታይ እዩ በበይኑ እዩ ኣብ ግዜኡ ግና ሓደ ጥበብ ይገልጽ አምላኽ ዝተመስገነ ይኹን አምላኽ ኢሉ እታ ብዙሕ ዝዓይነታ ጥበቡ ኢሉ እግዚአብሔር ይመስገን ሕጂ በታ ማሕበር ገይሩ ኢሉ ነቶም ኣብ ሰማያት ዘለዉ እንታይ ዝገብሩ
شمتات يلو principalities يبلو راي معرف شدش قطر 10 إفسون كم بلنا بس بقويتان بصناعات حيلهم برتوع مسبلة تقلص ناسي مس من تايلو مسلت أنات يلو زيهم يوم تم سلت أنات مالتي حجي إذا مسلت أنات زيهم نسبات أمره صبق مشوق خون زغل مرتوع ويك argument تامسيهم نزع علم زي أنت جرما كبيبو ماس مينو ما هو سبسي إذا what this is nice سبيو جن بقى أملاح جن قال كويني جن تفتيرو أنت لو مخاسي بمنتهى غير كخطر الدوم تخيل مالتي كلام الله كم زبل الله تا بزح عينتها طبب እግዚአብሔር ይሉ راي نتوم شمتاتن سلطاناتن سرعو نويح غزي زندقو ነገር እንታይ ይገብር ምእንት ከተፍልጦም ኃይላ ዲሞንስትሬት ክትገብር ይብል እግዚአብሔር ይመስገን እግዚአብሔር በአኻ ገሩ ነትዘሎ ብድሆ ከፍልጦ ይደል በታ ማህበር ገሩ ኻኒ ነትዘሎ ብድሆ እንታይ ገብሮ ከፍልጦ ይደል ማለት እዩ ስለዚህ ነዚ ወለዶ ዝኸውን ብርሃን እግዚአብሔር ይዘድልዮ እንታይ ይዘድልዮ ብርሃን ናይ ቃል አምላኽ ይድልዮ ብርሃን እግዚአብሔር ይድልዮ ነዘሎ ጸልማት በንጢሱ ዝኸይድ ብርሃን ናይ እግዚአብሔር ይድሊ ريهم أب 18 خفل زمن شحن 732 جوناثان إدوارد زبال أملاخ زتقملو من نقاقحي ويكا ريفايفاليست نيرو እግዚአብሔር ይመስገን هجي age of reasoning እንዲ ዝባል ነይሩ ትግዜ በቃ ድሕሪ ቁሩብ ግዜስ እዚ ቅዱስ ጽሑፋትን ገለን ዝባል ስኽድርበ ይባል ነይሩ በቃ ቅዱስ ጽሑፋት ዝባል የለን አምላኽ ዝባል የለን ዲቪኒቲ ዝባል ቶታል ኾታሲ ክጠፊ ኣብ ዝባልሉ ዝነበረ ግዜ ምን ቅጥቃጥ ምድሪ ምስ መጸ ንዑ እግዚአብሔር ብፍሊ ዝበለ ናይ ንስሐ ቅብኣት ቀቢእዎ ማለት እዩ ኣብ ነፍስ ወከፍ ከተማ ኣብ ነፍስ ወከፍ ቦታ እንዳኸደኻ እንታይ ይሰብኽ ነይሩ ንስሐ ይሰብኽ ነይሩ ሰባት ካ ካብቲ ቅድሚ ግዜ ካብቲ ቅድሚ ዝነበረ ብዝተዓጻጸፈ ቁጽሪ እንታይ ገብሩ ነይሮም ናብ እግዚአብሔር ተነሲሖም ይመጹ ነይሮም እቲ ኤጅ ኦፍ ሪዝኒንግ ዝበሃል ሽዑ ካው እንታይ ገይሩ ኣብቂዑ ማለት እዩ እግዚአብሔር ነዚ ጸልማት እዚ ገኒሕዎ ብብርሃኑ ገይሩ እግዚአብሔር ይመስገን በቲ ሽዑ ዝነበረት ማሕበሩ ገይሩ ገኒሕዎ እንታይ ይኽብል ኢለ أببين أوان نبيت خريستيان ويكا نولك وسب انتاي موصي مالتي بدهوتات يزمصو እግዚአብሔር ግን አንተ ያለው ንዑዝ ኾን ጥበብ አለው ንዑዝ ኾን ብርሃን አለው አቱም ደቅ ያዕቆብ ኢሉ አብ ኢሳያስ በቃ በጃኹም ባንዕመ በብርሃን እግዚአብሔር ተማላለሱ ይሉ አቱም ደቅ ያዕቆብ ንዑ በብርሃን ተማላለሱ ይሉ ምክንያቱ ነትና እግዚአብሔር ብርሃን ገዲፎም ኖርማል ከም ካል ሰብ ኮይኖም ከማላለሱ ስለጀመሩ ማለት ከም ኩሉ ሰብ ክንከውን ንደሊና ከም ኩሉ ሰብ ንሰባትሲ نتي أمرهم نتي نسوم زعمنا زحسبوا convince خجبرهم زقل مشوا زخنا نقول كنا خنبرن دللي مالتي قال እግዚአብሔር ግና እንታይ ይብለና በብርሃን እግዚአብሔር ተማላለሱ ይዝብል አምላኽ ዝተመስገነ ይኹን አምላኽ ካኒ ነታ ብዙሕ ዝዓይነታ ጥበቡ ገይሩ እንታይ ገይሩዎም ነቶም ሽመታትን ስልጣናትን እንታይ ገይሩ ምእንቲ ዲሞንስትሬት ገብር ኃይሉ ይብለና ምእንታን ተገብር ከፍልጥ በተግባር ምእንታን ከርኢ ማለት እዩ نحردار يعني أب مصحف أستير مچم أنا خاب مصحف أستير تقول مصحف مردوكاي كبلو يدقلني مخنياتو تي برهان እግዚአብሔር أمن ينيرو أب مردوكاي ينيرو برقص زستوي زستي مرعات نيرا جن تي برهان እግዚአብሔር ግና أو ينيرو እግዚአብሔር ይመስገን ነቲ ዝነበረ ጸልማት ህልቂት መጽዮም ዝነበረ እንታይ ገይርዎ ማለት እዩ ንሱ ደው ኢሉ እግዚአብሔር ይመስገን ደው ክብል ከአን እንታይ ይብዎ እግዚአብሔር ፍልይ ዝበለ ጥበብ ሂብዎ ማለት እዩ አምላኽ ዝተመስገነ ይሁን ነቲ ዝነበረ ብድሆ ዝመከቱሉ ምክንያት ኣገባብ ባዕር ናይ ምንታይ እንድሕሪልና መንፈሳዊ ምልላይ ነይሩ ስፒሪቹዋል ዲሰርኒቲ ነይርዎም ማለት እዩ ጎይታ እንድሕር ዳርኢኹሞ 18 ዓመት ዝጎበጠት ሰበይቲ ምስ መጸትሲ እንታይ ኢልዎም እዛ ሰበይቲ እዚኣ እንታይ ኢልዎም ዲያብሎስ ያሲርዋ ኢልዎም እዚኣ እንታይ ኢልዎም ሰይጣን ስነ 18 ዓመት ዝኣሰራ ጓል አብርሃም ኢልዎም እሶም ግን እንታይ እዮም ዝሓስቡ ነይሮም ምናልባት ራጅድዮም ከርእይዋ ዝሓስቡ ነይሮም ሕማም ሕክምና ድዮም ክወስድዋ ዝሓስቡ ነይሮም ኢላ ምስ መጸት ጎይታ ግን እንታይ ገይርዎ ዲሰርን ገይርዎ እዚ እንታይ ኢልዎም እዚ ናይ ሰይጣን ማእሰርቲ እዚ ኸ እንታይ ኢልዎም ናይ ድኻም መንፈስ ኢልዎም እዚ ናይ ምንታይ ናይ ድኻም መንፈስ ኢልዎ እንታይ ዝብል ደለኹ ብርሃን እግዚአብሔር ሲ
ኪኖ ሪዝኒንግ እዩ ዝብል ደሎ እግዚአብሔር ይመስገን እታ ንፍልጠት እንታይ ትገብራ ኢሉ ቃል እግዚአብሔር ሓለፍ ትብላ ኢሉ ፍልጠት ማለት ሪዝኒንግ ማለት እዩ ወይ ከዓኒ ነተሰብ ምኹኑ ኢሉ ዝሓስቦ ማለት እዩ ንፍልጠት ሓለፍ ትብላ ፍቅሪ ክርስቶስ ሎሚ መንእሰያትና እንድሕር ደኣ ንፍልጠት ሓለፍ ዝብሎ ፍቅሪ ክርስቶስ ደሪኽዎም እዮም ንፍልጠቶም እንታይ ዝገብሮ ክሕድዎ ዝኽእሉ ማለት እዩ ጎይታ ንፍልጠትካ ጥራይ ዘይኮነስ ገዛእ ርእሱ ዝኽሕድ እዩ ወዲ መዝሙሮይ ዝኸውን ኢሉ ደፎ ፍልጠትካ ገዛእ ርእሱ ከማ እንታይ ዝገብር ኢሉ ዝኽሕድ ኢሉ ከማን ሰባት ግን ከመይ ገይሮም እዮም ንገዛእ ርእሶም ክሕዱ ዝኽእሉ ብርሃን እግዚአብሔር ምስ መፀ እዩ ኣብ ግብረ ሐዋርያት ብርሃን እግዚአብሔር ምስ መፀ እንታይ ይብለና ካህናት ሲ ቶም ዝኸበዱ እዮም ማለት እዩ ብዙሓት ካብ ካህናት ድማ ንእምነት እንታይ ገበርዋ ኢሉ ተኣዘዝዋ ኢሉ ናይ እግዚአብሔር ብርሃን ምስ መፀ ንኻን ከማን መጠምጠም እዩ እንታይ ገብሮ እዩ የውርደሉ እዩ ማለት እዩ ሕጂ ናይ ኣምላኽ ብርሃን ናይ ክርስቶስ ፍቅሪ ኣብ ልቢ ሰባት ስለ ዝኣቱ እንታይ ይገብሩ ማለት እዩ ኪኖቲ ዝርእይዎ ኪኖቲ ዝሰምዖን ኪኖቲ ዓለም እትዎም ኣርጊመንት ዝሓለፈ ፍቅሪ እግዚአብሔር ይህልዎም ማለት እዩ እግዚአብሔር ይመስገን ኤፌሶን ምዕራፍ 3 ከምኡ ኢሉ ኣሎ ዕምቆቱ ቁመቱን ምስፍሑን እንታይ ምዃኑ ምእንታን ክትፈልጥዎ ጽልየልኩም ኣለኹ ኢሉ ብመንፈሱ ኣብቲ ናይ ውሽጢ ሰብኩም ብሓይሊ ክትብርትዑ ምስ በለ እንታይ ኢሉ ኣሎ ሽዑ ከም ዝብለና እንተዚ ክርስቶስ ኣብ ልብኹም ምእንቲ ብእምነት ምእንቲ ክሓድር ኢሉ ኣብ ፍቅሪ ሱር ሰዲድኩም ተሰሪድኩም ምስ ኩሎም ቅዱሳን መግፋዕ ምንዋቕም ዕማቑ ቁመቱ እንታይ ምዃኑ ምስተውዓል ክትክእሉ እሞታ ንፍልጠት ሓለፍ እትብላ ፍቅሪ ክርስቶስ ክትፈልጥዋ ኢሉ ሓደ ሰብ እንድሕር ደኣ ብርሃን እግዚአብሔር ኣትይዎ ኪኖ ሪዝኒንግ እዩ ዝኸይድ ማለት እዩ እግዚአብሔር ዝተመስገነ ይኹን ስለዚ ኣብ ህይወትና ዘሎ ብድሆ ብብርሃን እግዚአብሔር ንጥሓሱ ኣምላኽ ይመስገን ዝያዳ ገለ ነገር ብምግባር ክንጥሕሶ ኣይንፈትን ኣምላኽ ዝተመስገነ ይኹን ኩሉ ዝሓተካ ነገር እንድሕር ደኣ ማሊእካሉስ ኮንፊደንት ኮይኑ ዝዓቢ ይበሃል ዘረባ ሓደ ግዜ ሰምዕ እሞ ኣይመስለንን ምክንያቱ እግዚአብሔር ከዓ ንሰባት ከዓ ብድሆታት ዘምፃሎም ኣብ ህይወቶም እንታይ ጎደሎታት ዘምፅሲ እግዚአብሔር ኣብ ጎደሎታት ክድለይ እዩ ሓሰስ ኢሎም እንተረኸብዎ ኢሉ እግዚአብሔር ይመስገን እግዚአብሔር ኣብ እንታይ ይርከብ እዩ ኣብ ጎደሎታት እዩ ዝርከብ ማለት እዩ بزلكان أملاك مسجاني እግዚአብሔር ይደሊ ሕዝቅያስ ይሉና ሐሚሙ ነሮስ ሐዊ ይሉ እግዚአብሔር ግን በህዘ ይበለው ነገር እንታዩ እግዚአብሔር ዘይ መስጋን እዩ አሳኻ ሐሚሙ እግዚአብሔር ከአንታይ ባሃይ በሎን ንአምላክ ስለዚ ይደልዮ ሐቀዶ አሳሲ ሐሚሙ ይሉና ቃል እግዚአብሔር አጋሩ ሐሚሙ ብርቱ ሕማም ሐሚሙ رايو كلتين زين ما برتو حمام حميمو بلنا اقارو حميمو مسفلس دحركا برتو حمام حميمو نتا حمام كا اغزابير كان تاغيروا ابرت عبيلوا زياده مالتي انت اذا حسب نيرو اسانا باغزابير قرب يزل نيرو ارمياس اب كلاي زينا صحيف كله صبو غيرو مزغيبو ولو زي همزيلو اساغنا انا املاح بحمامو انت يغبرون يلو نا املاح كو بحمامهم زي دليو وي كا حميمهم زموتو بزحات يوم سبيسيفيكالي اساغنا املاح سبي وي كان املاح زفلط نيريو نا اغزابير مدحان ريو اسا اب زمانو زي راح زبال 1 مليون حيزو وي كا شح سراويت حيزو مصيمو انتاي غبرو بقى تواغيو اغزابير كا مدحان ريو قدم املاح وديقو نا املاح يدريو دحرغن سب امنتو يقدف يسبح يو حد غزي بقى حكيمات نغلن ادهيبو مالتي اسا غنا يبلنا اب غودل خان اغزابير مدلاي نا اغزابير برهان كتري دبركا እግዚአብሔር ይመስገን በጽቡቅ ነገር ከእግዚአብሔር ካኔን ሕዝቅያስ ካኔ ፈውስው ብለና እሱ ግን አንተ አይገበረን ይሉ ናአምላክሲ እንታ አይመለን ከርነት አይመለሰን ይሉ ወሬታ አይመለሰን እግዚአብሔር ወሬታ አይመለሰን ይሉ አላምላክ መዝጊቦ ማለት እግዚአብሔር ይመስገን እግዚአብሔር በተዘለካን አምላክ ከተخبرው ይደሊ በተዘይብል ከኻን እግዚአብሔር አብጎዶልኻ ብርሃን ኮይኑ ክግለጽ ይደሊ አምላክ ይመስገን ናቱ ፐርሰናሊቲ ናቱ ስብእነት ካፍት ቦታ ተገልጽ ይደል ማለት እዩ እግዚአብሔር ይባረክ ስለዚህ መንፈሳዊ ምልላይ ይደል እግዚአብሔር ይባረክ እዚ ካብ መንፈሳዊ ብርሃን ዝመጽ ማለት እዩ ጎይታ ነዛ ሰበይት ምስ መጸት አለሊዋ ዚያ መንፈስ ድኻም ዘለዋ ይሉ ጳውሎስ ሓደ ግዜ ናብ ተሰሎንቄ ኸይድ ከሎ ዲያብሎስ እንታይ ገበረና ይሉ ኻላይ ተሰሎንቄ
عقتنا إلو ምናልባት ሕጂ እኮ ዲያብሎስ ዝበሃል ሓደ ዓብ ጸሊም ነገር ገለ ይኮነን ከልኪሎም ማለት እዩ ግን ምናልባት ወረቐት ያቦም እንኾኑ ምናልባት እቶብስ ኣይሰለጠቶም እንትኾን ገለ ማለት እዩ ዝኾነ ግን ካብቲ ኩሉ ነገር ግን እንታይ ገይሩ ዲያብሎስ ከም ዝዓገቶም ግና ዲሰርን ገይርዎ ማለት እዩ ኣለልይዎ ማለት እዩ ሪኢኹም እግዚአብሔር ይመስገን ኣምላኽ ብምልላይ ኣምላኽ ብጥበብ ኣምላኽ ብብርሃን እግዚአብሔር ክንመላለስ ይደለና እግዚአብሔር ይመስገን እግዚአብሔር ስለዚህ ኣብ ሕቶታት መልስ ዝህብ ኣምላኽ እዩ ኣምላኽ ይመስገን በዚ ገይሩ ከዓ ብርሃኑ ይገልጽ ማለት እዩ እግዚአብሔር ዝተመስገነ ይኹን ብዙሕ ግዜ ብርሃን እግዚአብሔር ኣብ ዘለዎ ምህላው ጽቡቕ እዩ እግዚአብሔር ይመስገን እሱ ኸዓኒ ሕብረትና እዩ ኣምላኽ ይመስገን ኣብ ሕብረት እንታይ ኣሎ ብርሃን እግዚአብሔር ኣሎ እግዚአብሔር ኣብ ቤቱ ወይ ከዓኒ ኣብቲ ሕብረት እዩ ናቱ ጸጋ ዝለቅቕ ማለት እዩ ሪኢኹም ካልኣይ ዜና ከምዚ ይብለና እቲ ናይ ኣምላኽ ራእይ ዝርኢ ሰብ ክሳብ ዝነበረ ይብለና ዘካርያስ ዝበሃል ነይሩ ኡዝያ ኣብ ዘመኑ ዕዉት ንጉስ እዩ ነይሩ እስራኤል ኣብቲ ዝለዓለ ደረጃ ምዕባለ ወይ ከዓ ደረጃ ፕሮስፐሪቲ ኣብ ዝነበረትሉ እዋን ከም ዝነበረ ይነግረና ማለት እዩ ምክንያቱ 55 ዓመት ነጊሱ ኣብ ማውንቴንስ ኣብቲ በረኻታት ኣብቲ ጎቦታት ዝነበረ ሕርሻ ኣይፈቱ ነበረ መስኖ ገበረ ይብለና መድፍዕ ዝትኩሳ ዝመስላ እምነታት ገለመለ ማንቲክ ላስቲክ ዘለዎን ገይሩ ኮታ ነቲ ዓዲ ኣማዕቢልዋ ማለት እዩ ቃል እግዚአብሔር ክነግረና ከሎ ግን ከምዚ ኢሉ ኣብ ካልኣይ ዜና 26:5 እቲ ናይ ኣምላኽ ራእይ ዘስተብል ዘካርያስ ኢሉ ክሳዕ ዘሎ ንኣምላኽ ይደልዮ ነበረ ኢሉ ንእግዚአብሔር ክደልዮ ከለኻ ኣምላኽ እንታይ ገብረሉ ነበረ የቃንዓሉ ነበረ ኢሉ ናይ ዘካርያስ ጽልዋ ርእይዎ ማለት እዩ ዘካርያስ ኣብ ዝነበረሉ ግዜ ምክንያቱ ዘካርያስ እንታይ ናይ ኣምላኽ ራእይ ዝርኢ ንሱ ኩሉ ግዜ እንታይ ዘምጽእ ብርሃን እግዚአብሔር ይዘምጽእ ንሱ ኩሉ ግዜ እንታይ ዝገብር ናይ እግዚአብሔር ድምጽ ይዘስምዕ ናይ እግዚአብሔር ጋይዳንስ የስምዕ ኣምላኽ ይመስገን ነቲ ህዝቢ ይመርሖ ነይሩ ማለት እዩ ኡዝያ ኸዓኒ ኩሉ ግዜ እንታይ ነይሩ እሱ ክሳዕ ዘሎ እንታይ ገብር ነይሩ ኩሉ ግዜ ንእግዚአብሔር ይደልዮ ነይሩ እግዚአብሔር ይመስገን ራይት ኢንፎርሜሽን ጥራይ ዘይኮነስ ራይት ሰባት ኣብ ከባቢኻ ምህላው ከዓ ኩሉ ግዜ ጽቡቕ እዩ ገዛ ርእስኻ ብምንታይ ምኽባብ እዩ ራይት ሰባት ኢኻ ትኽባብ ትኽክለኛ ሰባት ንኣምላኽ ዝደልዩ ሰባት ማለት እዩ ገለ ሰባት እኮ ቦምቤር እዮም ነቲ ዘለካ ሓዊ እንታይ ይገብሩልካ የጥፍኡልካ ነቲ ዘለካ ሓዊ እንታይ ይገብርዎ የጥፍእዎ ማለት እዩ መጽሓፍ ቅዱስ ከምዚ ኢሉ መንፈስ እንታይ ትግበሩ ኢሉ ኣይተጥፍኡ ኢሉ መንፈስ እንታይ ትግበሩ ኢሉ ኣይተጥፍኡ ኢሉ ምክንያቱ መንፈስ እንድሕር ዳ ጠፊኡ ሪካቨር ኣይኮንኒ ይኮነን ሪካቨር ክትገብሮ ግና ብጣዕሚ ከቢድ እዩ ማለት እዩ ምክንያቱ መንፈሱ ዘጥፍእ ሰብ ሓዊ ዘጥፍእ ሰብ ሓውና ከነጥፍእ ከለና ሓዊ ክጎድለና ከሎ ወይ ከዓ ካብ ሓደ ሓዊ ናብ ሓደ ሓዊ ክትሰጋገር እንትኾንካ ብጣዕሚ ናይ እግዚአብሔር ረድኤት የድልየካ እዩ እግዚአብሔር ይመስገን እግዚአብሔር ሓደ ካብቲ ዝረዳእካ ከዓ ሰባት ገይሩ እዩ ዝረዳእካ ማለት እዩ ስለዚ ኩሉ ግዜ ንገዛእ ርእሱ ብምንታይ ይኸባለዎ ሰብ ማለት እዩ ብናይ እግዚአብሔር ብርሃን ማለት እዩ ኣምላኽ ይመስገን ቃል ኣምላኽ ምስ ዘለዎ ሰብ ቃል ኣምላኽ ምስ ዘለዎ ሰብ ጥራይ ብምርኻብ ኩሉ ግዜ ንእግዚአብሔር ትረክብ ትኽእል ማለት እዩ እግዚአብሔር ይመስገን ኣብ መጽሓፍ ቅዱስ ሃና ሰይቲ ዘካርያስ ሓዊ ዝነበራ ሰብ እያ እግዚአብሔር ይመስገን እንታይ ዝነበራ ሰብ እያ ኤልሳቤጥ ሰይቲ ዘካርያስ እንታይ ዝነበራ ሰብ እያ ሓዊ ናይ እግዚአብሔር ዝነበራ ሰብ እዩ በቃ መልአኽ እግዚአብሔር ምስ ተዛረቦም ሲ ብእምነት ነፍሳ ሓበአት ይብለና ማለት ሲ ኣብቲ ዕድመቲ ነፍሰ ጾር ክትከውን ስለተሰከፈት ነፍሰ ጾር ኮንኪ ኢኺ ወይ ከዓ ውላድ ክውሃበካ እዩ ምስ ተባሃለት ን5 ወርሒ ሲ በቃ ሓቂ ኢላ ኣሚናቶ መጽሓፍ ቅዱስ ባዕሉ ይመዝጊብዎ እዚ ሪኢኹም መጽሓፍ ቅዱስ ኩሉ ኣይምዝግብን እዩ እንታይ ዝምዝግብ ትዘድልየና እዩ ዝምዝግብ ኣንደርላይን ዝግበሩሉ እዩ ዝብለና ደሎ ማለት እዩ ክንደይ ያው ክስታይ ዳ ክትፅሓፍ ማለት እዩ ንሳ ግና ብእምነት እንታይ ገበረት ኢሉ ነፍሳ ሓበአት ኢሉ በቃ እግዚአብሔር ተዛሪቡ እሞ ክኸውን ዲ ኣይከውን ቸክ ገብሩ ኤስ ኣይበለትን እግዚአብሔር ካብ ተዛረበ ዳ በዚ እዋን ዝወፅኻ ሲ ነፍሳ እንታይ ገበረት ኢሉ ሓበአት ይብለና ኣምላኽ ይመስገን ማርያም ግን ቁርብ እንታይ ኮይና መልአኽ እግዚአብሔር ምስ ተዛረባስ ከመይ ገይሩ ይኸውን ኢላ ሓቲታ ማለት እዩ ካብ እምነት ጎዲላ ይበልኩ ግን ሓቲታ ድሓር እንታይ ኢልዋ ነቲ እምነታ መበራትዕ ዝኸውን እንታይ ግበር ኢልዋ
ناب إلسابيت يختخيب تقالات إفانا متى كيدا بلنا ناب زبان يهودا ناب من كدت ناب قوان حتنا كيدا يبلنا زابير يمسكن قال كتزاربا خلاخا انتي غير بلنا دمص سلامتا مسمعكو سيلاتا منفس እግዚአብሔር ታይጎይ አብ ከብዳ ሁሉ ዮሐንስ መጥምቅ ተመልይ ማለት እግዚአብሔር ይመስገን መንፈስ ዘሎ ቃል ይብርሃን ዘሎ መንፈስ እግዚአብሔር ዝተአነኸ ወይ ካኒ ኢንስፓየርድ ዝኾነ በመንፈስ እግዚአብሔር ኢንስፓየር ዝኾነ ወይ ካ ዝተአነኸ ቃል እንታይ ገብር ንሰባት ይበጽሕ እግዚአብሔር ይመስገን ፈውስ ይኸውን ማለት እዛ ሓውዚ እንታይ ግበር ኢሉ አይተጥፍ ኢሉ ቃል እግዚአብሔር ሓደ ካብት ዘይተጥፎ ካ እንታይ መስለኩም ኩሉ ግዜ ኣብ ዙርያ ተሓውዝ ዘለዎ ሰባት ምህላው ብዙሓት ነገስታት እዮም ኣብ መጽሓፍ ቅዱስ ዘለዉ ንባዕሉ ኣሳ እንታይ ገበሩ ዮሳፋጥ እዮም ብሙላቶም ድሕሪናዮም ኩሉ ግዜ ዞም ኣብ ብሉይ ኪዳን ዘለዉ ቃል እግዚአብሔር ናብኦም ክመጽእ ኣይክእልን ምክንያቱ መንፈስ እግዚአብሔር ኣይወረደን ነበረ እሞ ኢሉ ሓቀይዶ ስለዚ እቲ መንፈስ እግዚአብሔር ኣብ ውሕዳት ሰባት እዩ ዝወረድ ስለዚ እንታይ ክገብሩ ዘለዎም ነቲ መንፈስ ኣምላኽ ዘለዎ ነቢ ንዑ እንታይ ገብሩ ለዎም ክሕዝዎ ኣለዎም ማለት እዩ ሸለል እንታይ ኢሎሞ ግን እንታይ ገብሩ ይወድቁ ነይሮም ማለት እዩ ብነቢያቱ እመኑ ይብለና ቃል እግዚአብሔር ንምንታይ እዩ ድሕሪልና እግዚአብሔር ይመስገን ብቃሉ እመኑ ማለት እዩ ምክንያቱ ኣብ ብሉይ ኪዳን ብምንታይ ስለ ዝኣምኑ ዝነበሩ ነቲ ቃል እግዚአብሔር ብነቢያት ገይሩ ይመጾም ስለ ዝነበረ ማለት እዩ ብኦ ገይሩ ስለ ዝግለጽ ነበረ ኣምላኽ ዝተመስገነ ይኹን ግን ዳዕር እንድሕር ዳርኢና እስራኤል ሓንቲ ኢንሲግኒፊካንት ሃገር እያ ማለት እዩ እግዚአብሔር ግን ብምንታይ ገይሩ ይመርሓ ነይሩ ንዓንበይና ጥራይ ብቃሉ ገይሩ ክመርሓ ፍታውን ነይሩ ኣብቲ ሕራይ ዝበልዎ ግዜ ከዓኒ ናብ ብርሃን እግዚአብሔር የምጾም ነይሩ እግዚአብሔር ይመስገን ኣብቲ ሕራይ ዝበልዎ ግዜ ኣብቲ ዝፈተውዎ ግዜ እንታይ ገብሩ ነይሩ እግዚአብሔር ቃሉ ይልእከሎም ነይሩ ኣምላኽ ይመስገን ይሰልጦም ከዓ ነይሩ እግዚአብሔር ይባረኽ ሰብ ግን እንታይ ዝደሊ ኩሉ ግዜ ከም ሰብ ክኸውን እዩ ዝደሊ ካብ ብርሃን እግዚአብሔር ቀልጢፉ ክርሕቕ እዩ ዝደሊ ማለት እዩ ስለዚ እንታይ ይብለና ናይ እግዚአብሔር ቃል ራእይ ዘስተብህል ይብለና ዘካርያስ ክሳዕ ዝነበረ ዮያዳ ዝበሃል ካህን ከዓ ነይሩ ከዓ ክክዕከም ገይሩ ኣቢልዎ ማለት እዩ እንድሕር ዳርኢናዮ እቲ ዛንታ ዝከረን ሕጅሎ ሰብ ብርሃን እግዚአብሔር እንድሕር ዳ ኣለዎ ጸላእ ከዓ ኩሉ ግዜ ዝጸረሮ ረእይዋ እዚኣ ኩሉ ግዜ ብርሃን እግዚአብሔር ኣብ ዘለዎ ካብቲ ብርሃን ኣምላኽ ከውፃካ ዝኽእል ኩነታት ኩሉ ግዜ ኣሎ ማለት እዩ እግዚአብሔር ይመስገን እስራኤል ኣብ ክልተ ምስተመቕለት እቲ ሓደ እስራኤል ይበሃል እቲ ሓደ ከዓ ይሁዳ ይበሃል እቶም ሓደ ኣማልኽቲ ካልኦት እዮም ዘምልኹ ነይሮም እቲኦም ከዓ ንእግዚአብሔር መብዛሕትኡ ግዜ የምልኹ ነይሮም ማለት እዩ ሕጂ ንእግዚአብሔር ከምልኹ ከለዉ እንታይ ይገብሩሎም ነይሮም እቲኦም ናይ ኖርዝ ዘለዉ ውግእ ይኸፍትሎም ነይሮም ብፍላይ ኤልዛቤል ትበሃል ሰበይቲ መፅያ ብለና ኤልዛቤል ጓል ጢሮስን ሲዶናን እያ ጢሮስን ሲዶናን ከዓ ብጣዕሚ ሃብታም ሃገር እዩ ኣካብ ከዓኒ ካብኡ ከይዱ ተመሪዑ ንምንታይ ምስኦም ውግእ ከይከፍት ኢሉ ክሰማማዕ ወሪዱ ማለት እዩ ኤልዛቤል ከዓኒ ንበዓል ዝበሃል ኣምላኽ ሚሽነር ኮይና መፅያቶ በቃ ከተስፋሕፍሖ ነዚ ኣምልኾ እዚ ኢላ መፅያ ከም ሚሽን እያ ሒዛቶ መፅያሳ ስለዚ እንታይ ገይራቶ ንኣክዓብ ካብቲ ቦትኡ ኣልጊሳቶ ንሳ እንታይ ትገብሮም ንሳ እያ ትእዝዝ ንሳ እያ ኩሉ ትገብር ንሱ በቃ ኣብታ ገዛ እንታይ ይገብር ተሸቑሩ እዩ ዝነብር ኣክዓብ እቲ ሽግሩ ሽግር ክፈትሕ ጥራይ ዝሓስብ ነይሩ እምበር ክምጉት ኣይደልን ነይሩ ብቃል እግዚአብሔር ገይሩ ክምክት ኣይኮነን ዝደሊ ነይሩ እንታይ ዳ ይዝደሊ ትዘሎ ሽግር ጥራይ እንታይ ክገብር እዩ ዝደሊ እናፈትሐ ክነብር ስለ ዝደሊ ዋይ ምዚኣ ካብ ምባእስ እናበለ ነብር ነይሩ ማለት እዩ ኣክዓብ ብጣዕሚ ምንታይ ከመይ ገይሩ እግዚአብሔር ባዕሉ መስኪሩሉ ማለት እዩ ከምዚ ኢሉ ኣክዓብ ርእሱ ከመይ ገይሩ ኣብ ቅድመይ ከም ዘተሓተስ ርኢኻ የደለኻ ኢልዎ ማለት እንታይ ማለት እዩ ኣክዓብ ወዝ ሃምብል ሰብ ማለሲ ሶፍት ሰብ እዩ ነይሩ ናይስ ሰብ እዩ ነይሩ ግን እሱ ማለት ግን እኹል ኣይኮነን ማለት እዩ እግዚአብሔር ኣብ ቦታ ንግስነት ያቐሚጥዎ ኣብ ቦታ ሓላፍነት ኣብ ቦታ ሪስፖንሲቢሊቲ ያቐሚጥዎ ማለት እዩ ብጣዕሚ ጸላዊት ስለ ዝነበረት ጸላኢ እንዳጸለወ መፅኡ ዓታልያ ትበሃል ጓሎም ነይራቶም ይብለና ቃል እግዚአብሔር ሓቀይ ዓታልያ ጓሎም እያ ዮሳፋጥ ከዓኒ ትውግእ ከይብርትዖ ኢሉ በቃ ምስ ኣክዓብ እንታይ ገይሩ ሕምነት ገይሩ ብለና ሪኦም ኩሎም በቃ እንዳተላብዑ ማለት እዩ እዛ ሰበይቲ እዚኣ
حيال سبيتيا كابتيروسن سيدونان مصياس نبيت اسرائيل ببعل غير خبيباتا بعل زبال املاح مالتي دحر يوسافات كاوغ كيكفوتو يل مس اكاب انتا غيرو بلنا حمنات غيرو يبلنا بعد دحر دالينا يوسافات بتعمي نا اغزابير سبي ግን ሽግር ከወግድ ይሉ ስኻ አንታ ገይሩ ምስ ሕምነት ገይሩ ይብለና እትወዱ ምስታጓላ ማመርዕሞ ነትወዱ ከመሊሳ አንታ ገይራቶ ብለና ንዑ በዓል ምምላክ አልሚዳቶ ማለት እዩ እንታይ እንዳገበረቶ መጽያ እንዳአተወቶም መጽያ ምክንያቱ እንታይ ገይሮ ነትና እግዚአብሔር ብርሃን ክሽፍኖ ጥራይም ዘሊ ነሮም ሽግር ጥራይም ክፈትሑ ይኹሉ ደልዮም ነሮም ማለት ነቢያት እግዚአብሔር ካትቀትል ጀሚራ نتي برهان أبي وتم زلوا أبتهاجر زلوا برهان بمول أنت هتقبره ديلا تطفئ يرى مالتي إذا كان كان برهان إجزاء زلوا حدا خان كسب استنسين يرى مالتي يو يادا زبال برهان إجزاء زلوا نتعسبيتي قتيلو خافت بوتال جسوا نتود النقص كان تاجرو أبوتو نليسوا مالتي نتهزبق عن تاجرو كيدان أتيوه نجزاء بير أنت زي كونه نخال كامل خمالتي أبزمون خاني 130 عمت نبره بلنا أبزمانه خاني تهاجر نوي عمت عريفة بلنا حتيات وردت هزبتات يلو قال إخزابير صدق جنا نختمان تاي جبرايلو العل يبلايلو صدق نسب تاي زجبرو العل يزبلو إخزابير يبارخ سلازي برهان إخزابير بمن لا يخات قبلو بمن لا يخات حلو إخزابير يمسكن دحردا تماسا ميسكا ويكا كومبرومايز غيركا بزح غزينا اغزابير برهان بوينا نطفو مالتي نتني املاح برهان منتان خين مكتيلنا منتان كاين تصرفيلنا منتان سبات كنمسليلنا انتاي نغبرو نشفنو مالتي قال اغزابير غنا خمزيلو اتادق اسكا زلخا تسئلو كريستوس كاني اوشت خان تخغبريلو كبرهيلو اغزابير يمسكن كبرهالكا يكونتن كريستوس اوشت خانتاي كبرهيو Christ will shine in you اتبل اغزابير يمسكن تبرهانكو اما اوشت خاي املاح يمسكن تبرهان ابا خاي مالتي كريستوس كان انت يغبر يبره مالتي اغزابير يمسكن اغزابير برهان مخانو بلنا قال املاح او خانتاي كم زي الليلو او حنت صلمات كم زي بليلو اب حدش كيدان بعرب السرات زنبرهم حوارات زي يعني را مالتي انتاي نيرو اغزابير انتاي مخانو برهان مخانو او خانتاي كم زي له صلمات كم زي له انا اخاتكم النغرا بسرات زي اغزابير برهان ينداول يوم زخدو نيرو مالتي نا اغزابير برهان اب هيوت سبات مسمصه سبات حطيات يبلين مبالون يقارصو يوم مخنياتو حطيات يبلين تبلنا انتاي نايلو نحسو ينا زلنا يلو برهان سلازي مصلو يكوت سب يحسو يلونو ايكونن وانا مونتايدو غيري دحاني يكون يرا انا خاب قدم واي سدراي كو دحاني ام خاب قدم سدحاني يرو تحاوي بقى مالس دحاني يرو يمزبلو سبات دحاني يرو قال املاخن كم زيلو حدا كوات انتاي تبلا حطيات يبلين تبلس انتاي سلازخونه يلو برهان سلازي يله بهيوت يلو نتصلماتو زقالع برهان سلازي مصاي نتصلماتو زغنح برهان سلازي مصاي حواتي حطيات من تانك يغبرو صحيفه لكم الله خيلو اسو انتايو دم يود يسوع كريستوس كاب كله ابسخم انتاي غبروكم يلو ينصحكم يلو حطيات استمزغبن تلو سدم سلكم ايكونن يلو it is going to purge out يبل كحكو ينت اب هيوتكم زلو سبات كم زي باليوم دحرد املاخ فغري كان دحرد ام هيركاس وا حطيات كيبزح يبلك قال املاخكم يبلن حطيات من تانك يتغبرو سيلو انتاي غبرو لكم الله خيلو صحفوا لكم الله الصغا انتايو املاخ امنون صادقون يلو كاب كل حطياتكم كدحنوكم يلو كاب كل حطياتكم حجي دحرد املاخ مدحنن املاخ نحطيات زحصبن مخانون دحرد اسب فليطو حطيات غبر ايكون نستابع ناي اغزابير صدق غبر يستابع دغمادو سبسي ناي اغزابير برهانن ناي اغزابير يقرا مبالن سلازريو كاب حطيات زناغف مالتي اغزابير يمسكن املاخ يقرا سلازبل سي دحان صقم يلن تمالي سخ غبري ايبلني ناي اغزابير برهانكم يكون انت همون تخوينو غن يلو انت يلن برهان اب هيوت يلن يلو برهان اغزابير اتس ا سبستانس تانجيبلي مالتي اغزابير يمسكن امز واغواغو يكونن مالتي برهان اغزابير اندحردا امصيوا
እንታይ ጌራታ ሰበይቲታ ኣመንዝራ ዝነበረት ማርያም መግደላዊት ናይ ሙሉእ ዕድሚኣ ሃብትሲ ዋላ ሓሲባ ኮፍ ኢላሲ ድሓን ሸጥናውንሲ ኮንድኾን ገለንተኾነ ኢላ ከተቐምጦ ኣይደለየትን ማለት እዩ እንታይ ጌራቶ ብለና ነቲ ብልቃጥ እንታይ ገበረቶ ኢሉ ሰበረቶ ኢሉ 200 ወይ 300 ዲናር ተሸይጡ ከውፅእ ዝኽእል ዋጋ ምዃኑ ይነግረና ባዕሉ ይሁዳ ማለት እዩ 200 ወይ 300 ዋጋ ማለት ሲ ዲናር ናይ ሓደ መዓልቲ ውዕለት እዩ ገለ ይብሉ ማለት እዩ ስለዚ እንታይ ይኽብል ኢለ ዋላ ሓንቲ ነበራ ትዝነበራ ብሙሉእ እንታይ ጌራቶ ኣብ ቅድሚ ጎይታ ኣፍሲሳቶ ማለት እዩ ምክንያቱ እንታይ ስለ ዝገበረላ እቲ ብርሃን እግዚኣብሔር ናብ ህይወታ ስለ ዝመፀ ብርሃን እግዚኣብሔር ናብ ህይወቱ ዝመፀ ከምዚ ዓይነት ምምላስ እዩ ዝምለስ ማለት እዩ እግዚአብሔር ይመስገን ብድሕሪኡ እዚኣ ሰብ እዚኣ ናብ ከምዚ ተመሊሳ ይብሉና ዶ ኣይብለናን እንታይ ክገብሩ ኣብዚ ፓሽን ኦፍ ክራይስት ብጣዕሚ እንዴት ፈትዋ ነይራ ኣብኣሲ ንዓለም ከም ዝተመልሰት ገይሮም ኣብታ ሙቪ ሰሪሖማ ኣይረኣኹማን ጽብቕቲ እያ ፓሽን ኦፍ ክራይስት ኖ ሶሪ ቾዘን ትብል እምበር ቾዘን ትብል ሪኢኹም ኣለኹም ጽብቕቲ እያ ግን ሓንቲ ጌጋ ድገበሩስ ኣብ መንጎሲ ማርያም መግደላዊትሲ ናብ ዓለም ከም ዝተመልሰት ገይሮም ሰሪሖማ ማለት ኣብ መጽሓፍ ቅዱስ ዘየለ ሓንሳብ ኣብ ቅድሚ ጎይታ ምስ ፈሰሰት ንድሕሪት ኣይተመልሰትን ዋላ ሓንቲ ከምዚ ዝበሃል ሪከርድ የለን ኣብ መጽሓፍ ቅዱስ እቲ ናይ እግዚኣብሔር ሓይሊ ሓንሳብ ኣብ ህይወታ ምስ ኣተወ ናይ እግዚኣብሔር ብርሃን ኣብ ህይወታ ምስ ኣተወ እኳ ልዕሊ ጴጥሮስ ፍቕሪ ኣምላኽ ከም ዝነበራ እንታይ ገይራ ቀዲማ ወጋሕታ ናብቲ መቃብር ዝኸደት ሰበይቲ መን እያ ስያ ነይራ ጎይታ ቀዲሙ ዝተገልጸሉ ሰበይቲ ኸመን እያ ስያ ነይራ ናብ ኣቦኹን ገና እንታይ ገበርኩን ኢሉ ኣይከድኩን ኣለኹ ኣይበፅሐኩን ኣለኹ ኢሉ ተገሊጽላ እንታይ ዓይነት ምምላስ እያ ተመሊሳ ምምላሳ ጥራይ ኣይኮነን ግን እንታይ ዓይነት ብርሃን ኣብ ህይወታ በርሂዩ ማለት እዩ እግዚአብሔር ይመስገን እንታይ ዓይነት ናይ እግዚአብሔር ብርሃን ኣብ ህይወታ መጽኢ ማለት እዩ ባዕር ንስሓ ክንብል ኮለና ቃላት ምድርባ ኣይኮነን ንስሓ ክንብል ኮለና ሪፖርት እውን ኣይኮነን ሰብ ናይ እግዚአብሔር መንፈስ ውሽጡ ብሓቂ ምስ ረትዖ ኣብ ቅድሚ ኣምላኽ ዝወድቀሉ እዩ እግዚአብሔር ይመስገን ኣብ ቅድሚ ኣምላኽ እንታይ ይገብር ይወድቕ ማለት እዩ ሰብ እግዚአብሔር ይመስገን ንሰብ ዝኽልክሎ ናይ እግዚአብሔር ብርሃን ከይርኢ ስጉኡ እዩ ካብ ሰይጣን ንላዕሊ ዝኽልክሎ እንታይ ስጉኡ እዩ ማለት እዩ እግዚአብሔር ዝተመስገነ ይኹን ፍረስርናይ ኣብ ምድሪ እንተዘይወዲቓ ኢሉ ጎይታ ሓቀይ እንታይ ማለት እዩ እንድሕር ኢልና ሰብሲ እቲ ኣብ ህይወቱ እንታይ ዝበሃል ነቲ ናይ ኣምላኽ መዝገባ ውሽጡ ዓፂ ዘሎ ደጋዊ ነገሩ እንታይ ይገብር ማለት እዩ ስርናይ ምስ ወደቐት ወይ ከዓ እንተዘይተዘርአት ማለት እንድዩ እንድሕር ተዘሪአ እያ እንታይ ትኸውን ትወድቕ ትምሽምሽ ያቐድም ቅድሚ ምፍራያ ማለት እዩ እንድሕር ዳ በይና ኣብዛ ጣውላ እዚኣ ቀሚጥከያ እንድሕር ሰሙን ተመሊስካ እንታይ ትኸውን በይና እያ ትኸውን ኢሉ በይና እያ ትኸውን ኢሉ ግትር ኢላ እንድያ ደላ በቃ ኣነ ምንም እንታይ ፀገም ኣለኒ እያ ትብል ደላ ኣብ ቅድሚ ኣምላኽ ከውድቓ ዝኽእል ነገር የለን ማለት እዩ መንነታ ደርብያ ኣብ ቅድሚ ኣምላኽ ኣይቀረበትን ማለት እዩ ጎይታ ከምኡ ኢሉ ሓደ ግዜ ጴጥሮስ ከምዚ ኢሉ ሓቲትዎ ስምዓኒ ስምዖን ኢልዎ 50 ዝተሓድገሉን 500 ዝተሓድገሉን ኣሎ ካብዚኦም ክልቲኦም ሲ መን እዩ ዝያዳ ዘፍቅርዎ ኢልዎ እቲ 500 ዝተሓድገሉ ኢልዎ ከምኡ ከዓ እቲ ብዙሕ ዝተሓድገሉ እንታይ ዝገብር ኢሉ ብዙሕ እዩ ዘፍቅር ኢሉ እቲ ኣምላኽ ብዙሕ ከም ዝገበረሉ ገዛእ ርእሱ ዝቆፀረ እንታይ ዝገብር ንኣምላኽ ዝያዳ እዩ ዝጎይ ኢሉ እቲ ዝልምነክ ዘሎ መን ምዃኑ እንተትፈልጢ ኢልዋ ጎይታ ስኽ እንታይ ምገበርክ ኢልዋ ክትህብዮም እተጓይኺ ማይ ዶ ከምፃልካ ሻንኬሎ ዶ ከምፃልካ በረዶ እትወልካ ምበልክ ይወስኽ ኢልዋ ዝያዳ ንስኽ እንታይ ምገበርኪ ምጎየኺ ኢልዋ ሰብ ከምቲ ዘፍቅሮ ንኣምላኽ እዩ ዝጎይ ከምቲ ቃል እግዚኣብሔር ኣብ ውሽጡ ዝኣተወ ብርሃን እዩ ንኣምላኽ ዝጎይ ኣምላኽ ዝተመስገነ ይኹን ስለዚ ኣብ ብሉይ ኪዳን ቤት መቕደስ እግዚአብሔር ከርእዮም ከሎ ኣርእይዎም እታ ቤት መቕደስ ቅድም ነዚ ናይ ደገ መስዋዕቲ ትገብሩ ድሓርቲ ናይ ውሽጡ ትገብሩ ድሓርቲ ናይ ደቱ ኢልዎም እዚ ግና እንታይ እዩ ሰብ ኣብቲ መንፈሳዊ ዓለም ዝገብሮ ጉዕዞ እዩ ንእግዚአብሔር ክቐርብ ኢሉ ቅድም ስጉኡ ከራግፍ እንታይ ይገብሮ ግዜ ይበልዓሉ ሓይሊ ይበልዓሉ ማለት እዩ ገዛ ርእሱ ኣብ ቅድሚ ኣምላኽ ክድርቢ ብጣዕሚ ግዜ ይወስድ ማለት እዩ ስለዚ ጎይታ እንታይ ኢሉ ንገዛእ ርእሱ ዝድርብያ ኢሉ ንገዛእ ርእሱ ትሙት ዝሓድጋ
ወይ ከዓ ንነፍሱ ዲናይ ዝገብር ኢሉ ወይ ከዓ ንገዛእ ርእሱ እንታይ ዝገብር ዝሓድግ እዩ እንታይ ዝገብር ኢሉ ይፍረ ዝፈሪ ኢሉ ስለዚ ፍረስርናይ በይና እንተ ኮይና እንታይ ትገብርኒ ያልዋ ኣይትፈርኒ ያልዋ እንድሕር ዳ ዘለካን ናትካን ዘበለ ኩሉ እንድሕር ዳ ዓቂብካዮ እንታይ ትኸውን ኢኻ ክትፈሪ ትኽእል ኢኻ ማለት እዩ መልክዕካ ዓቂብካዮ ትምህርትካ ዓቂብካዮ ፍልጠትካ ዓቂብካዮ ስድራካ ዓቂብካዮ ዘለካ ኩሉ ነገር ኩሉ ዘለካ እንድሕር ዳ ዓቂብካ ትነብር ኮንካ ኣብ ቅድሚ ኣምላኽ ዘይተፍሶ እንድሕር ዳ ኮንካ ኣይትፈርን ኢኻ ኢሉ ጎይታ ኢንፋክት እዚ ኩሉ ከማን እኹል ኣይኮነን ኢሉ ህይወትካ ከይተረፈሲ ኣብ ቅድሚ ኣምላኽሲ ክድርብ ያለካ ኢሉ እግዚአብሔር ንኹላና ጸጋ ይሃበና ፍረስርናይ ኣብ ምድሪ ተዘይወደቐትን ዘይሞተትን በይናያ ትነብር እሞ እንተ ሞተት ግና ብዙሕ ፍረ ከም እትፈሪ ኢሉ እቲ ንህይወቱ ዝፈትዋ ከዓ ኢሉ ከጥፋ እዩ ኢሉ ንህይወቱ ኣብዚ ዓለም እዚኣ ዝጸልኣ ግን ኢሉ ንገዛእ ርእሰይሲ ኢልዎም ጳውሎስ ከም ህይወተይስ ከም እንታይ ገይረ ይቆፅራን ኢሉ ከም ክብርቲ ገይረ ኣይቆፅራን ኢሉ ሕጂ ሓደ ግዜ እንድሕር ደኣ ኣብ ገለ ቦታ ኣብ ገለ ክፍሊ ናይ ህይወትና ንኣምላኽ ሂብና ኣብቲ ዘይሃብናሉ ቦታ ክንትንከፍ ከለና ግና እንታይ ኢና ንቕየር ማለት እዩ ነብሪ ኢና ንቕየር ማለት እዩ ወይ ከዓኒ እንታይ ማለት እዩ እዚ ገና ንኣምላኽ ዘይተተንከፈ ወይ ከዓ ንኣምላኽ ዘይተቐደሰ ቦታ እዩ ማለት እዩ እግዚአብሔር ከዓ ነዚ ኩሉ ግዜ እንታይ ይገብሮ እዩ ከፍርሶ እዩ ዝደሊ ሰብ እንታይ ክገብር ዝደሊ ሰብ ንገዛእ ርእሱ ክሃንፃን ክጋርዳን እዩ ዝደሊ መዝሙር 30 ከምኡ ይብለና ማለት እዩ ኣነን ከብርሃዋይሲ ድሕሪ ሕጂ ኣይከንደል ህፅኒ በልኩ ኢሉ because of my safety I said I shall not be shaken ኢሉ ማለት ውሑስ ምስ ገበርኩ ህይወተይሲ ካብ ሕጂ ንኛውስ ጸገም ዝበሃል ኣይክርእኒ ኢለ ሓሲበ ነበርኩ ኢሉ እግዚአብሔር ግና ሃንደበት ነት ምርኩስ እንታይ ገይሮ ብለና ኣፍሪስዎ ኢሉ እግዚአብሔር እንታይ ይገብር ደሊ በቃ ምርኩስ ከፍርስ እዩ ደሊ ማለት እዩ ገዛእ ርእስኻ ክትድርብየሉ እትገብረሉ ኣጋጣሚ ከዳልወልካ እዩ ዝደሊ ማለት እዩ ገዛእ ርእስኻ ኣብ ዝሃብካሉ መጠን ከዓ እግዚአብሔር እንታይ ይገብር ኣብ ህይወትካ ገዛእ ርእሱ ይገልጽ ማለት እዩ እግዚአብሔር ዝተመስገነ ይኹን ስለዚ ዝዓመት እዚ ብምንታይ ሓይሽ ኢልና ኣለና በቃል እግዚአብሔር ኢልና ኣለና ኣምላኽ ይመስገን እግዚአብሔር እንታይ እዩ ብርሃን እዩ ኣምላኽ ይመስገን እግዚአብሔር ከዓኒ መንነቱን ብርሃኑን በቃሉ ገይሩ እዩ ዝገልጽ ኣምላኽ ዝተመስገነ ይኹን እግዚአብሔር ንገዛእ ርእስና ኩሉ ግዜ بتخكلني سباتن بتخكلني حبريتان خنكباي دلنا እግዚአብሔር ይመስገን ምፍዛዝን ምድንዛዝን ሲ ምድን ካሉዳ እግዚአብሔር ይመስገን እግዚአብሔር ከአን እንታይ ዝገብር አምላኽ እዩ ብርሃን ዝህብ አምላኽ እዩ አንዲ ሓሰብኮ ዲዮ እንዴ ግን ሓደ ነገር ክደግም ግን ደስ ብለን እግዚአብሔር ይመስገን እሱ ካን ታዩ ريهم زلنا يا أوان نعنا خبيدي مالتي نفسه كفولة ده تزلوا خناتات بك عن عوز بدهاي حكاية خمس قدم حليفو طعم قدم حليفو زبلو نخل زز حلفة طعم زبلو زخانة ولا دخانة تزلوا خناتات سي تزخبة دخناتات جرو يوز حسبه مالتي እግዚአብሔር ግና ብርሃን እዩ አምላኽ ይመስገን እግዚአብሔር እንታይ ብርሃን አብዙ አብያተ ክርስቲያናት ትማሊ ጋጣሚ ምስ ሓደ ወዲ ሞይ ዕልል ነረሙ አብዙ አብያተ ክርስቲያናት ሕጂ ከቢድ ሕቶ ኮይኖም ዘሎ በቃ ዞም መንእስያትሲ ቃል አምላኽሲ ቅበልዎ ዲዮም ንሕና መሓላልፎ ማለት እግዚአብሔር ይመስገን ሓደ ነገር ግን ይርዳኒ አምላኽ ዝተመስገነ ይኹን እሱ ከዓ እንታይ ብርሃን እግዚአብሔር ኣብ ቤትና ከነብርህ ይግባአና እዩ አምላኽ ይመስገን ብርሃን እዮም ኮርሱ ዘሎ ማለት እዩ ምስ እግዚአብሔር ሕብረት እዮም ኮርሱ ዘሎ ማለት እዩ ምክንያቱ እዚ እዋን እዚ እንታይ ኢኻ ትገብር ብብርሃን እግዚአብሔር ኢኻ ንፀልማት ትጥሕሶ እግዚአብሔር ይመስገን ብትምህርቲ ክትሓስ ኣይክእልን እዩ ብገንዘቡን ዝጥሓስ ነገር የለን ብካልእ ካልኩሌሽን ጌርካውን ክትጥሕሶ ይትኽእልን ኢኻ እግዚአብሔር ይመስገን ናይ እግዚአብሔር ህይወት ናይ እግዚአብሔር ብርሃን ንሕና ከም ዝጠዓምና ንሕና በርቲዕና ኢምፓርት ክንገብር ይግባአና እግዚአብሔር ይባረኽ ስለዚ ነቶም ናህና ጥራይ ደይኮነስ ነዚ ወለዶ እዚ ንዓናውን ገዛእ ርእስናን ዘለና ሕቶ ምስ ቅልቅል ዝበለ ነገራትን እግዚአብሔር ይመስገን እግዚአብሔር ብብርሃኑ ንፀልማትና ከብርሆ እዩ እግዚአብሔር ይመስገን ምክንያቱ እግዚአብሔር እንታይ ይመስለኩም ሂቡ እዩ ብማሕበሩ ገይሩ ኢሉ ነቶም ሽመታትን እሳቶም እዮም ዝሰርዕዎ እኮ
سباتينا بقى بكم زلوا حقوق يا ما بكم حقوق يا من بالمش كم يكونن رأيو أبتم بي دانيال كم زيلو دانيال إلو كابتا صلوت كان سمع كام على الجميرة صلوت كان تاكير إلو تسمع إلو جنتي أبتعد زلوا مسفن جن إلو نفس وقف بوتا نفس وقف هاجر نفس وقف كبابي زجز منفس الله مالتي زجز شمت زجز سلطان زجز أجانن تلو مالتي زي أتوم كن تاجرهم يلوم هولد جرام عسران حدا معلتي لو عسران حدا معلتي ريهم نزياتهم بقى خيدو تفنوا عدهم كيدو بقى ناس أتباهلكم يخم كبالو بابلوناويان ويكان ميدون فارسن كبلوهم بقى دي حسبن زي حلا من أواني نيرو مالتي جن حدا قال إخزابير تزاري بيود دانيال كان عسران حدا معلت أبقى إخزابير سلسلة نتاجروا شعو نتسأل ما نتاجري إلو بقى أنا ميكيل تواجي أخساب كم نزقبر إلو ميكيل زنك أسأصو جنا مني صلوتنا إخزابير يمسكن عرف عادة 10 إبراهيم كميل الله زي أتهم سيلو بزعم الأختي انتهي سلا زخ انتهي مزقبر إلو نتهم مدحان كورس زلهم زل الأخو منافس تأجل دوت دو يكونون يوم إلو دانيال كتصل جمر كله بناي دانيال صلت مكيل تلاقي أخو خيرو نتأوزنا برا مسفن فارس سبير ومالتي أب بيتنا زلوا أككابي نازلوا أبتنا برولو زلنا بوتا زلوا سلمات زجنح بناي إخزابير برهان تراي بناي إخزابير برهان إيو إخزابير استمسكن يخون نسأل ما تزبره برهانيو أملاق استمسكن يخون هون تصلينا نسأل ما تي كواي زبره كان قويتاي خان براناتي وتي زبره كان نسخا بينقا نعتكا سناي نجا قويتاي وداء سلازن عخا كبر نقاسب زمن هيوتي كلون عخايو صغات راي كتكبرلو العلزي حقوس يبلاين صاي وتي كبرلو يسوع يسوع እግዚአብሔር አምላክና ነመስግነ ካሎና እታ ኣብ ጸልማት ብርሃን ይብራህ ዝበልካ ምምላስ ጸሎት ዘይብልካ ካብ ላዕለ ካብ ኣርያም ቃልካ ትልእኽ ጎይታ ክብርን ህበ ካሎና ብጎይታ ብኢየሱስ ክርስቶስ ስም ኣብ ህይወትና ዘሎ ጸልማት ክበርህ በሰዓት ዝጽልለኹ بيسوس كريستوس سم أبزها جرز الله سلمات كبره صلى الله بشم يسوس كريستوس بقالك كابقالك برهان نهيوتنا خون نسدرابيتنا خون دكنا خون نعليتنا نمدرنا خون بشم يسوس كريستوس يصلى الله أتوم دك يعقوب ببرهان إخزابير أملاخ تمالا لسوق مستبهله ببرهان إخزابير كنا مالالس برهان كان حق كان نباناخذ له يصلى الله برهان كان حق كان لأخ نساتن كان قدس مقدس كابيلان كمرحانين كمزبالة باريحة ناب قدس مقدس كابيلو زأتولنا ناب تزفان أملاخ زلو زأتولنا ناب تي كرنسيون زأربنا إخزابير أملاخ برهان كاخذ له نبانا يصلى الله ناب منافس فتسمان صادقان نابتيني حدش كدان دم كاب دم أبيل حاشز الزرب حنا في دي اللي زي كونس محرات قبر زبل دم يسوس كريستوس زقربنا بيسوس كريستوس برهان كان أبانا تصل له نزغ تقبر أموني خاويتا كبرن هبا كالونا بشيم يسوس كريستوس آمين